سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓኒ እግዚኣብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ተምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለት ኣዝያ መሳጢት ኣመና መምሕሪት ዝበልክዋ ዛንታ ናባኹም ሒዘ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ ነስ ቻናል ሳብስክራይብ ዘይገበርኩም ሰባት እንተዳሓሊኹም ነስ ቻናል ሳብስክራይብ ብምግባር ነዛንታ ጀምርዎ ክብለኩም ይፈቱ። ናፍቲ ዛንታ ክብለኩም ሰናይ መከታተል። ኣብ ሓደ ባር ሓድነት ዝተሰየመት ብህዱእ ስጉምቲ ረቂቕ መጋረጃ ገንፂላ ኣተኹ። እቲ ገዛ ኣይኮነን ድምፂ ሰብ፣ ድምፂቲ ብርቱዕ ናይ ወዲ ሓለቃ ተወሊዑ ዝነበረ ንደገ ክወፅእ ከምዘይኽእል እዩ ተሰሪሑ። ብወገን ፀጋመይ ዝፀንሐት ክትስራሕ ብዙሕ ግዜ ከም ዝተወሓባ ኣፀራርባ ቅርፃ ይምስክራ ክትሪኣ ደስ ትብል ኩርሲ ብትርኢታ ደስታ እናተሰምዐኒ ኮፍ በልኩ። ኣብቲ ገዛ 5 ደቂ ኣንስትዮ ሓደ ቆማት ትርር ዝበለ ሰውነት ዝውነን ተቆፃፃሪ ናይ ንብረት ካሊእን ኣፊተይ ነውነጀው ክብል ይሪኦ ነበርኩ። ህድኣት ጠመተይ ኣብቲ ገዛ ዝግበር ዝነበረ ከንብብ ግዜ ወሰደለይን። ብኩሉ ኩርናዕ ዝዘናጋዕ ዝነበሩ መናእሰያት ዓበይትን ገለ ምስኦም ሒዞመን ዝመፁ ኣብ ሰለፎም ኮፍ ኣቢሎምን ንመስተ ጣውላ መሊኡ ከግድሉ ክውስኹ ትርኢ። ገለ ከዓ ብስነ ስርዓት ምስ ደርፍን ምስታይን ተመሓዝዮም ይዕዘቦም። ኣብ ከምዚ ጠመተን ከለኹ ሓንቲ ሔዋን ቀይሕ ዝሕብራ ካብተን ኣብ ከባቢኣ ዝነበራ ፍልይ ዝበለ ነገር ረኣኹላ። ፀጉሪ ርእሳ ፀሊም ሕብሪ እምበር ሕዋስ ሕብሪ ዘይተሓወሶ ኣሳጉማ የእጋራ ድፍረስ ዘይነበሮ ኣብ ጥርጣረ የእትያትኒ። ምስ ረአየትኒ ሰላም ኣቐዲማ እንታይ ክእዘዝ በለትኒ። የዒንተይ ናበይ ዕንታ እናለኣኽኩ ቢራ ክተምፀለይ ነገርክዋ። ቃላተይ ኣብ እዝና ምስ በፅሐ ግምጥል ኢላ ናፍቲ ቦታ መስተ ዝነበሮ ተመለሰት። ኣብ ሓማዳዊት ሰንያ ቢራ ምስ ከፈተትለይ ትሕትና ብዝተሓወሶ ሳሚ ይበሃል በልክዋ። ፍሽኽታ ከይነፈገት ራሕዋ በለትኒ። ምስቲ ዝነበረ ብርቱዕ ሕርመት ሙዚቃ ክሰምዓይ ከኣልኩን። ኮይኑ ግን ትኩረት የዒንተይ ኣብ ከናፍራ ስለ ዝነበረ ፊደላት ከናፍራ ደሚረ ራሕዋ ከም ዝበለትኒ ፈለጥኩ። ድምፀይ ኣበሪኸ እሞ ራሕዋ ፍቓድክ እንተኾይኑ ክንዕልል መደለኹ። ገፃ ስርስር ክብል ግዜ ወሰደላን። የዒንታውን ንብዓት ዓቆረ። ትኩረት የዒንተይ ክሳብ ሕጂ ምስኣ ስለ ዘሎ ዝቀያየር ዘሎ ኩሉ ኣስተውሐልኩላ። ሞባይል ካብ ጁባይ ኣውፅአ ዳንኤል እቲ ዋና ናይቲ ገዛ መትዓቢተይ ዓርከይ ኣብ ዘለኽዎ ፀዋዕኽዎ። ረቂቕ ማልያ ለቢሱ ዝፀንሐ ዳንኤል ናብ ራሕዋ እናጠመተ ሳሚቲ እንታይ ደኣ ምስ ራሕዋ ትፋለጡ ዲኹም? ራሕዋ ደኒና ኣብ ምስማዕ ጥራሕ ተፀመደት። እወ ኣብ ቅድሚ ስራሕ ኣይትፅናሕ እንድዩ ቁሩብ ግዜ ግን ክትበና መደለኹ። ኣብዚ ከባቢ ኮፍ ኢልና ክንዕልል ገዛ ትሰዳ ደስ መበለኒ በልክዎ። ራሕዋ ደሓነይ ኮንክ እንዲኺ? ዳንኤል ተጠራጢሩ ሓተታ። ራሕዋ ሕጀውን ስቕታያ መሪፃ በቃ ሰምሓወይ ክትኸይድ ትኽእል እያ። ዳንኤል ንሳሚ ፅቡቕ ገይሩ ስለ ዝፈልጦ ከም ካሊእ ሕማቕ ነገራት ኣይሓሰበን። ኣነን ራሕዋን ካብቲ ገዛ ክንወፅእ ድምፂ ሙዚቃ ካብ የእዛና ክስወርን ዝሑል ንፋስ ክንብድበደናን ናባና ክመፅን ሓደ ኾነ። ንየማና ዘሎ መንገዲ ሒዝና እሞ ራሕዊት ኣብ ዝኾነ ካፈ ከይንኸይድ ሰዓት ኣይሓገዘናን። ፍቓድክ እንተኾይኑ ግና ኣብቲ ኣፊትና ዘላ ኮፍ ኢልና መዕለልና ከመይ ይመስለኪ? ራሕዋ ክብረት ናይ ሳሚ በቲ የስክፋ በቲ ከዓ ካሊእ ክፉእ እናሓሰበት ምስ ሩቡሽ መንፈሳ ሕራይ ዘምልክት ርእሳ ነቐነቐትሉ ኮፍ ድሕሪ ምባሎም ሳሚ የእዳው ኣብ ሰለፉ እናጠፍጠፈ ራሕዊት ኣብ ስራሕ ባር ሓዳሽ ኢኻ ሓቀይ?
ጥርጣረ ትዕዝብተይ ክበርሐለይ ሕቶ ኣቕረብ ኩላ የማን ፀጋም እናጠመተት እወ ጽቡቕ ኣለኻ ሓዳሽ እየ ቅድሚ ሕጂ እውን ከምዚ ስራሕ ሰሪሕ ይፈልጥን እየ ኣብዚ ካብ ዝጅምር 3 ሰሙን ገይረ ኣለኹ ዘዕግብ ሙሉእ መልሲ ብምምላሳ ንዕላልና ክንቅጽል ሓጊዛትኒ ጽቡቕ እምበር እሞ ከመይ ፈቲኸዮ ዶ ርእሳ ርኒና ክትዛረብ ፀንሐት ራህዋ የኢንተይ እናጠመተት ቤት መስተ ጽቡቕ ዝበሃል ነገር ይብሉን እቲ ዝኸፍአ ኸዓ ብስደተኛ ኸማኻ ብትሕዝቶ ባጢራ ፍልሊካ ኣነኣኢሶም ብስም ኣባር ትሰርሕ ኣለኻ ገለ ዝሓዝዎ መስተ ክደፍኡልካ ገለ ኸዓ ሓንሳብ ክንዛረበክ ኢሎም ኣውፂኦም መፍቶ ስምዒቶም ክገብሩኻ ህልናኻ ሰይሮም ሰላምካ የቃጽሉኻ ነዚ ከመይ ክቕበሎ ኣብ የማንካ ዝነበሩ ትሪኦም ነርካ እታ ጓል ጽቡቕ ጌረየ ዝፈልጣ ብስነ ስርዓት ዝዓበየት እያ ብሰንኪ ሕሱር እቲ ምስኣ ዝነበረ ግን ብሉምሉማት ቃላት ብፍቕሮ ኣሲሩ ዝበላ ካብ ዝኸዶ ከም እትኸይድ ገይርዋ ክብረታ ዋጋ ዕዳጋ ክህብ ብዓይነየ ዝሪኦ ይቕሬታ ራህዋ ከመይ ማለት ክብረታ ዋጋ ዕዳጋ ኣይተረድአንን እንታይ ንማል ደሊኺ ሰማሓወይ ብመስተ ኣሰኒፉ ንምሸቱ ገንዘብ ተቐቢሉ ምዘይ ትፈልጦ ክትሓድር የዋጌላ ራህዋ ናይ ውሽጣ ምዝራብ ደስ እኳ ተበላ ግና ንመን ከዓበለት ኣይተሓዘለይ ካብ ውሽጠይ ስለተሰምዐኒ እየ ትንፋሰይ ንደገ ክኣኽዎ ካብ ናይ ህልና ሓሳብ ከይወፃኹ ኩሉ ርድእኒ ናይ ሓፍትና ነገር ደሓን ሕራይ በልክዋ እስኺ ግን ብፍቓድ ከይኮን ክንዲኺ ኣብዚ ስራሕ ኣቲኺ ክሳዳ ዓፂፋ ብፍቓደይ ባ ህይወት ነይደይ ክፍውስ ናብዚ ስራሕ ኣተይ ኣዴኺ ሓሚማ መሕከም ስለ ዝሰኣነት ነዚ ንኽትገብሪኺ ኣብ ስራሕ ኣቲኺ ሓቀይ ብርግጽዋ ግን ረአየኒ ከይገድፎ ህይወት ኣደይ ኣብ እንግድዐ ኣሎ ደኒና እንትኸድኩ ስራሕ ባር ከምኡ ይኮነን ዝብሉኺ ግበሪ ይብሉኒ ንብዓት ራህዋ ብናሕሪ ናብ መሬት ክዓልብ ግዜ ወሰደሉን ሶፍት ሃብኩዋ ድንጋጸ ጥራሕ ዘይኮነ ከም ሰብ በቲኦም ነዚ ተግባር ዝገብሩ ሰባት ክሓፍር ጀሚረ ትብዓት ክትገብር ዓቕሊለ ክዛረባ ራህዋ ክብል ፀዋዕኽዋ የዒንታ ልኢኻ ኣቤት ሳምሓወይ በለትኒ እዚ ስራሕ ኣቋርጽ እዮ ንዓኺ ዝኸውን ኣይትስእነኒኺ ነይዲህ ኸዓ ኣብ ታሕቲ ፈጣሪ ሰብ እዩ እሞ ባዕለይ ክሽፍኖ እየ ረሲዐዮ ኸዓ ኩሉ ሰብ ሓደ ከም ዘይኮነ ክትረሲዐ ይብልክን ፈተና ህይወት ከዓ መደልደሊናዩ ሰማሓወይ ብምንታይ ከምስግነካየ ግን ራህዋ ሓፍተይ እግዚኣብሔር ታሕትና ምሂሩና እዩ ሕጂ ታክሲ ክንጽውዕ እሞ ገዛ ክትኸዲ ራህዋ ካብ ዝቐነየቶ ብውሑዳት ቃላት ሳሚ እንከሎ ገና ርእሳ ጽርያ ናብ ቅድሚት ከተማዕዱ ተረድኣ ተፈጸመ ባህርያትካ ተኸፊኡ ተግባራትካ ኣይተሓንጾምን ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ነዚ መስል ነይሩ ነዛንታ እንተደኣ ፈዲኹምዎ ሓሳብ እንተደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእቶኹም ክትገድፉልና ትኽእሉ ኢኹም ነዚ ቻናል ሳብስክራይብ ዘይገበርኩም ሰባት እንተደኣ ሃሊኹም ነዚ ቻናል ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ ነዚ ቻናል ላይክ ሼር ሳብስክራይብ ምግባር ይትሕመቑ ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እናመስገና በዚ ክንፍለየኩም ቻው